በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ታሪክ አቡነ አብራኒዮስ። አብራኒዮስ ማለት አብራ ማለት አብርሃ ብርሃን ማለት ክኸውን ከሎ ዮስ ማለት ከዓ ፀሐይ ማለት እዩ። ስለዚ ትርጉሙ ስሞም ብርሃን ፀሐይ ብርሃን ዓለም ማለት እዩ። አቡነ አብራኒዮስ ካብ ፈሪሃ እግዚአብሔር ዝነበሮም ብሃይማኖቶም ጽኑዓት ካብ ዝነበሩ ስድራዮም ተወሊዶም አቦኦም ወልደ ክርስቶስ አዲኦም ከዓ ወለተ ትንሣኤ ይበሃሉ። እዞም ስድራ ገለ ካብቲ ሰናይ ግብርታቶም ከዓ ንዝጠመዩ ምብላዕ፣ ንዝዓረቑ ምኽዳን፣ ንደኻታት ምምጽዋት ምንባሩ ብፍሉይ ይግለጽ እዩ። ትውልዶም ኣብ ሃገረ ኢትዮጵያ ምብራቕ ጎጃም ከባቢ እነብሴ ካህናት ኣብ ዝተባህለ ዓዲ እዩ። ወሃሎ ኣሃዱ ብእሲ ውስተ ሃገረ ጎጃም እምኣድያመ እነብሴ እንተይብልዎ ካህናት ዘስሙ ወልደ ክርስቶስ ወስመ ብእሲቱ ወለተ ትንሣኤ ከም ዝብል ትገድሎም። ወለዲ አቡነ አብራኒዮስ ዋላ እኳ ብፍቕርን ብሃብትን ዝተጸገውን እግዚአብሔር ክልተ ኣዋልድ ባሪኹ ዝሃቦምን እኳ እንተነበረ ምስቲ ኩሉ ሃብቶም እውን ካብኡ ንላዕሊ ክወልዱ ይብህጉ እንተነበሩ ውላድ ግና ክረኽቡ ይከኣሉን። ስለዚ ከዓ ነተን ክልተ ኣዋልድ ደቆም ሓው ዝኾነን ፍቓድ እግዚአብሔር ዝፍጽም ውላድ ክህቦም ናብ ፍቐውዶ ገዳማት ብምኻድ ናብ እግዚአብሔር ይጽልዩን ንነዳያን ከዓ ይምጽውትን ነበሩ። ብዝያዳ ከዓ ኣዲኦም ወለተ ትንሣኤ ናብ ገዳማትን ኣረጋውያን መነኮሳት እናኸዳ ጸሎቶም ይመሕፀና ነበራ እሞ ብቑዓት ባሕታውያን ወዲ ከም ዝወልዳ ይነግርወን ነበሩ። እቲ ዝለመንካዮ ዘይከልእ ቅዱስ እግዚአብሔር ኣምላኽ ከዓ ንቅዱስ ሚካኤል ሊኢኹ ንእግዚአብሔር ዘስምር ወዲ ከም ዝወልዳ ኣበሰረን። ወላዲት ኣቦና ዝኾና ወለተ ትንሣኤ እውን ከምቲ ዝተበሰራኦ ንኣቦና ጸኒሰን ይኹን ደኣ እምበር ተሰሚዑ ዘይፈልጥ ንሰማዒኡ ይኹን ንነጋሪኡ እጹብ ዝኾነ ሓደ ፍሉይ ተኣምራት ክፍጸም ጀመረ። እዚ ከዓ እቲ ልሙት ወርሓ ጥንሲ እኳ እንተሓለፈ ኣቦና ካብ ማህፀን ኣዲኦም ክወፁ ክውለዱ ፍቓዶም ስለ ዘይነበረ ካብቲ ንቡር ግዜ ኣዝዮም ኣብ ማህፀን ኣዲኦም ከለዉ ደንጉዮም 1 ዓመት 2 ዓመት 3 ዓመት እናበለ ከዓ እቲ መዋእል ጥንሶም ዓመታት ክፍቀድ ጀመረ። ኣብቲ ዘመን እቲ ሃፀይ ሱስንዮስ ዝተባሃለ ንጉስ ኣብ ዘመን ወራር መሐመድ ግራኝ ንኣቦኡ ክሕግዙ ንዝመፁ ወተሃደራት ፖርቱጋል ተጸጊዖም ምስ ዝኣተዉ ሰበኽቲ ካቶሊካውያን ተመሓዝዩ ስለ ብዙሕ ረብሓታት ሃይማኖቱ ናብ ካቶሊክ ዝቐየረሉን ንህዝቢ እውን እምነቱን ስርዓቱን ክቐይር የገድድ ዝነበረሉ ዘመን ከዓ ነበረ። እዚ ከተግብር ከዓ ግዱድ ኣዋጅ ኣወጀ። ብዙሓት በብወገኖም ብፍላይ ከዓ ብካህናትን መነኮሳትን ዝተመርሑ ገባራት ሓረስቶት ወልዲ ዋህዲ ትብል ጥንታዊ ሃይማኖት ኣቦታትና ኣይንልውጥን ብምባል ትእዛዙ ስለ ዘነጸግቦ መከራ ኣጽንዓሎም። ምኽሪ ዓበይቲ ምስ መዓበዩ ከዓ ብዙሓን ስለ ሃይማኖቶም ዝተሰድሉን ሰማዕትነት ዝተቐበሉሉን ግዜ እዩ ነይሩ። እዚ ንስጥሮስ ዝዘርኦ ሊዮን ዘብቆሎ ብናይ ቅዱስ ዲዮስቆሮስ ናይ ውግዘት ሰይፊ ዶብ ዝተገብረሉ ፍልልይ ኣብ ዘይቦትኡ ኣብ ሱስንዮስ ክፈሪ ጀሚሩ እኳ እንተነበረ ብመርገም ኣበው ብናይ እግዚኣብሔር መቕጻዕቲ ቅድሚ ምምላሱ ብዙሕ ዕንወት ኣኸቲሉ ነይሩ። ኣብቲ እዋን እቲ እምበኣር ኣብ ዘመን ዝኸሓደ ንጉስ ኣይውለድን ብምባል እቶም ካብ ማህፀን ኣዲኦም ጀሚሮም ዝተሓርዩ ኣቦና ክሳብ ሱስንዮስ ዝመወት ዘመን ክሕደት ኣየርእየኒ ብምባል ን7 ዓመትን 6 ወርሕን ዝኣክል ኣብ ማህፀን ወላዲቶም ጸንሑ። ኣቦኦም ወልደ ክርስቶስ ግን እዚ ጉዳይ እዚ ስለ ዝተሓሳስቦም ንበዓልቲ ቃል ኪዳኖም ወለተ ትንሣኤ እዚ ነገር እዚ እንታይ ነገሩ በልወን። ንሰን ግና እግዚኣብሔር ዝፈቐዶ ይግበር ኩሉ ዝከኣሎ ንስዩ ግና በዓሉ ዝገብሮ ጥበብ ክሳብ እንርኢ ብእምነት ልብና ነጽንዕ በልኦም። ንሶም እውን ተኣሚንክዮ ዘለኺ ንሱ ኣይሕፍርኪ ዋጋኺ እውን ኣየጥፍኣልኪ ድሕሪ ምባል ነቲ ዝገብርኦ ዝነበራ ምጽዋት ከየጉድላ ተላበብወን። እዚ ተኣምር እዚ መዛረብ ጎረባብትን ዓድን ምዃኑ ከዓ ኣይተረፈን። ክሳብ መዓስ እዩ ህፃን ዘይውለድ ብምባል ከዓ ንኩሉ ኣስተንኪርዎ ነበረ። ጽንሰ ድዩ ሕማም ዝብል ዘረባ እውን ኣብ ኩሉ ይስማዕ ነበረ። በዚ ነገር እዚ ዝተገረማ ሓዊ ክልምና ዝመጻ ጎረቤት እግዝእትየ ዓብይ ወግሩም ወልድ ሃሎ ዝተከርስኪ እምበይተይ ግሩምን ዓብይን ወዲ ኣብ ከርሲ ኩሎ ክብላ ተዛረባ። አቡነ አብራኒዮስ ከዓ ኣብ ከርሲ ዲኦም ከለዉ ዘረባታ ጎረቤት ምስ ሰምዑ ባህ ኣይበሎምን። ኣፍ ኣውፂኦም ከዓ ምንት ብየ ምስሌኪ ኦ ብእሲቶ
መፍቱ ለኪ ትንስኢ እሳተኪ ወትሁሪ ሃበ ግብረኪ ኣንቲ ሰበይቲ ምሳይ እንታይ ኣሎኪ ሓዊኺ ለሚንኪ ናብ ስራሕ ዘይትኸዲ ብምባል ነታ ሰበይቲ ዘምፅኣ ጌራ ክትከይድ እምበር ነቲ እግዚኣብሔር ዝገበሮ መንክራት ከይትምርምር ገሰጽዋ። እታ ሰበይቲ ድማ በቲ ዝኾነ ነገር እናተገረመት ኣብ ከብደዲኡ ኸሎስ ክንዲዚ ይዛረብ እዝስ ኣብኡ ኸሎ ኣርግዩ ብምባል እዚኦምሲ ኣቦናዮም በለቶም። እዚ ስም ከዓ ካልኣይ መፀውዒ ገዳም ኣቡነ አብራኒዮስ ኮይኑ የገልግላሉ። ዝበዝሐ ህዝቢ እውን ብዝያዳ እንዳቦና ብዝብል ስም እዩ ነቲ ገዳም ዝፈልጦ። ብድሕሪ እዚ ማለት እቲ ሓደ ንጉስ ድሕሪ ናይ 7 ዓመትን 6 ወርሕን ፅንሰቶም ምስ ሞተ ኣቦና ተወልዱ። ወለዶምን ኣዝማዶምን ከዓ ኣዝዮም ተሓጎሱ። ድሕሪ 40 መዓልቲ ናብ ቤተ ክርስቲያን ቅዱስ ጊዮርጊስ ወሲዶም ኣጠመቕዎም። አብራኒዮስ ዝብል ስም ከዓ ሃብዎም። ብድሕሪ እዚ ንወለዶምን ብትሕትናን ብስነ ስርዓትን እናተኣዘዙ ከዓ ዓበዩ። ኣቦኦም ከዓ መፅሓፍ ክመሃሩሎም ወዲ 7 ዓመት ምስ ኮኑ ናብ መምህር ወሰድዎም እሞ ኩሉ ጥበብን ተግሳፅን ንባብ ቅዱሳት መፅሓፍትን ትርጓሚኦም ከዓ ተማሃሩ። ገና ተማሃራይ እንከለው ድማ ነቲ መግቦም ንኻልኦት ተማሃሮ እናሃቡ ብሕቡእ ይጾሙ ነበሩ። ወዲ 12 ዓመት ምስ ኮኑ ድማ ንስድሮኦም ገዲፎም ቦታ ጽርቂ ዝኾነ ገዳም ጥንታዊ ገዳም መርጦለ ማርያም ጎጃም ብምኻድ በረድእና ብትግሃት ኣገልገሉ። ነቲ ትግሃቶም ዝረኣዩ ኣብ እምነት ደብረሳን ዝነበሩ ኣባ ገብረ ኢየሱስ ድማ ኣብ መበል 12 ዓመቶም ኣስኬማ ምንኩስና ኣልበስዎም። ካብታ ዝመንኮሱላ ሰዓት ኣትሒዞም ገጽ ኣዝማዶም ከይረኣዩ ናብ ገዳም እናኸዱ ወንጌል ይሰብኩ ነበሩ። ንስጋኦም ከዓ ብጾምን ብጸሎትን ኣድከምዎ። ብፍጹም ትሕትናን ፍቕርን ምስ ዓበይቲ ኣረጋውያንን ንኣሽቱ ህፃናትን ይነብሩ ከዓ ነበሩ። ኣባ ገብረ ኢየሱስ ንኩሉ እቲ መንፈሳዊ ግብሮም ምስ ረኣዩ ዲቁና ክቕበሉ ነገርዎም። ንሶም ግና ኣይግባአንን ይበሉ። ኩሎም ማሕበር ከዓ ግድን በልዎም እሞ ጸሎት ድማ ገበሩሎምን መረቕዎምን። ማዕረገ ዲቁና ከዓ ካብ ኣቡነ ሚካኤል ዝተባሃሉ ጳጳስ ተቐበሉ። ቅድስንኦም ልዑል ስለ ዝነበረ ክቅድሱ ከለዉ ነቲ ሕብስቲ ብከዊነ ህፃን ክሳብ ምርኣይ በፂሖም ነበሩ። ትርፋቶምን ቅድስንኦምን ርእዮም እቶም ኣበውን ካልኦት መነኮሳትን የኽብርዎምን የፍቅርዎምን ነበሩ። ብትሕትንኦምን ርድእንኦምን ኣዝዮም ይሕጎስሎም ድማ ነበሩ። እቶም ኣቦውን ንዘለዎም ጸጋ ርእዮም ንስኻ ቤተ ክርስቲያን ጥራይ ኣገልግል፣ ናብ ካልእ ስራሕ ከም ምውራድ ማይ ዕንጨይቲ ኣይትኸድካ በልዎም። ሽዑ እቶም ኣብኡ ዝነበሩ ኣሕዋት ብቕንዓት ንምንታይ ከማና ማይን ዕንጨይትን ዘየምፅእ ኢሎም ዓዘምዘሙ። ንሶም ከዓ ድሓን ኣቦይ ከማኣታቶም እናተላኣኽኩ ቤተ ክርስቲያን ከገልግል ኢሎም ንኽልቲኡ ተልእኾ ይፍጽሙ ነበሩ። ዕንጨይቲ ተሰኪሞም ክኸዱ ከለዉ እቲ ዕንጨይቲ 6 እመትን ስድርን ዳርጋ 3 ሜትሮ ዝኣክል ልዕሊ ርእሶም ክብ ኢሉ ማዕሪኦም ይኸይድ ነበረ። ንሶምን 2 እመት ካብ መሬት ይለዓሉ ነበሩ። ማይ እውን እንተኾነ ንብዙሕ መዓልታት ከም ሰለል እናበለ ካብ ምድሪ ተላዒሉ ይኸይድ ነበረ። ማለት መሬት ከይተንከፈ ይኸይድ ነበረ። ንሶም ከዓ እቲ ጾር ፈጺሙ ከይተሰምዖም ብኢዶም እናጣቕዑ ብእግሮምን እናስረገጹ ብኣፎም መዝሙረ ዳዊት እናዘመሩ ይኸዱ ነበሩ። ብድሕሪ እዚ እቶም ብማሕበር ሓድነት ዝናበሩ ኣባ ተጠምቀ መድህን ዜና ኣቦና ምስ ሰምዑ ረኸብዎምን ተሓጒሶም ኣብ ገዳም ቱፋላ ብፍቕርን ብሰላምን ክነብሩ ከዓ ተረዳድኡ። ድሕሪ ነዊሕ ግዜ ኩሎም እቶም ኣሕዋት ንኣባ ተጠምቀ መድህን እዚ ዘለናዮ ቦታ ጥቓ ዓድታት ስለ ዝኾነ ከምቲ ሕጊ ምንኩስና ካብ ኣዝማድና ርሒቕና ገጽ ኣንስቲ ኣብ ዘይብሉ ቦታ ኸይድና ገዳም ንገድም በልዎም እሞ ከምኡ ድማ ገበሩ። ኣቦና ኣቡነ አብራኒዮስ ከዓ ኣብቲ ገዳም ብርድእናን ብመጋብነትን ብትግሃት የገልግሉ ነበሩ። ከም ንኣብነት ዝስተ ማይ ዘምፅእሉ ቦታ ኣዝዩ ርሑቕን ዓቐብን ስለ ዝነበረ እቶም ካልኦት ኣሕዋት 2 ግዜ ጥራይ ከምፅኡ ከለዉ ኣቦና ኣቡነ አብራኒዮስ ግና 7 ግዜ የምፅኡ ነበሩ። ድሕሪ ነዊሕ ተጋድሎ ድማ ብፍቓድ ኣምላኽ ክህነት ካብ ኣቡነ ክርስቶስ ተቐበሉ። ንኣገልግሎት ኣብ ቤተ ክርስቲያን ኣብ ዝኣተውሉ ኣዲና ቅድስተ ቅዱሳን ድንግል ማርያም ልብሰተ ክህኖ ዝኣሮን ተልብሶም እሞ ናብ ከዊነ እሳት ይልወጥ ነበሩ። ኣብ መንጎ ቅዳሴኦም እውን ሰማይ ተኸፊቱ መንበረ ስላሴ ይረኣዮም ነበረ። ሕብስቲ ናብ ፍጹም ስጋ መለኮት ወይኑ እውን
ናብ ፍጹም ደም ወልደ እግዚአብሔር ክልወጥ ይርእዩ ነበሩ። ሓደ ግዜ እውን ብኣምሳለ በጊዕ ብኣምሳለ ህፃን ይረኣዮም ነበረ። ብጀካ እተን 2 መዓልታት ሰናብቲ ኩሉ ግዜ ይጾሙ ነበሩ። ኣብተን 2 መዓልታት እንትኾነ እውን ብኢዶም ዓቂኖም ንእሽተይ ብመጠን ይበልዑ ነበሩ። ማይ እውን ብመጠን ዘየርውይ ገይሮም ይሰትዩ ነበሩ። ከም ዓንዲ ተተኺሎም ይጽልዩ። ስግደት ከም መላእኽቲ ክቁጸር ብዘይከኣል ይሰግዱ። ረሃጽ ከም ፋልፋል ማይ ይውሕዝ ነበረ። ኣብ ትሕቲ ክዳኖም እውን ብሓጺን ዝተሰርሐ ዝባላዕ ጨጓር ማቕ ይኽደኑ እሞ ኣይድቅሱን ነበሩ። ብደመና ተጻዒኖም ክሳብ 7ይ ሰማይ ይበጽሑ እሞ ኣብ ቅድሚ ኣብን ወልድን መንፈስ ቅዱስን ከዓ ይሰግዱ። ምስቶም 24 ካህናተ ሰማይ ኮይኖም ሓቢሮም ማዕጠንቲ ሒዞም ክሳብ ምዕጣን በቂዖም ነበሩ። ኣቡነ አብራኒዮስ ዘሕለፍዎ ተጋድሎ ምስቲ ኩሉ ብቕዓቶም ካብ ምንኩስንኦም ብዝያዳ እናጽንዑን እናበርትዑን ብገድልን በትሩፋትን ከዓ እናዓበዩ መጹ። ኣብ ልዕሊ ገድሊ ኣብ ልዕሊ ትግሃት እናወሰኹ ብ7 ዓመት ብጀካ ኣባ ኤዎስጣቴዎስ ተባሃለ ረድኢ ካልእ ከይረኣዮም ብጾምን ብጸሎትን ተወስቲኖም ፀሓይን ወርሕን ከይረኣዩ ድሕሪ ምጽናሕ ካብ መዓልታት ሓደ መዓልቲ ግና ቅዱስ ገብርኤል ካብ እግዚአብሔር ተላኢኹ ብምምጻእ ናብ ትግራይ ክኸዱ ስለ ዝነገሮም ብሰረገላ ተጻዒኖም ኣብ ትግራይ ኣብ ዝርከብ መደባይ ወይ እውን በኣተ ሃሞ እግዚ መጹ። ምስቶም አረጋውያን መነኮሳት ከዓ በፍቕርን ብርድእናን ክቕመጡ ጀመሩ። እንደገና እግዚአብሔር ባዕሉ እዚኣ ሃገር ክፍልኻ ኣይኮነትን ብምባል ተንሲኦም ናብ ኤርትራ ማለት ምድረ ሰራየን ሓማሴንን ክሰግሩ ነገሮም። ኣብኡ ከዓ ምስ ዓበይቲ ሽማግለታት ምስ ዝኾኑ መነኮሳት ንቁርብ ግዜ ድሕሪ ምጽናሕ ናብ ኤርትራ ነቐሉ። እቶም መነኮሳት ኣሕዋት ከም ሰብ ዘይኮነ ከም መልኣኽ ገይሮም የፍቅርዎ ስለ ዝነበሩ ብብኻት ተፋነውዎም። ካብ ትግራይ ከዓ ናብ ኤርትራ ሰገሩ። ብመጀመርታ ከዓ ኣብ ጥቓ መረብ ኣብ ዓይላ ጉንደት ኣብ ዘላ ገዳም በጽሑ። ቅዱስ ገብርኤል ተገሊጡ ድማ እዚ እውን ቦታኻ ኣይኮነን በሎም እሞ ካብኡ ከዓ ምድረ በዳ ኣቢሎም ምስ ከዱ ብዙሓት ሓራምስ ረኸቡ። ገድልን መከራን ምስ በዝሖም ኣብቲ ሓራምስ ዝሓልፍሉ ቦታ ምእንቲ ክርገጹ እሞ ክሞቱን ክዕርፉን ኣብ መንገዶም ስትሕ ኢሎም ወደቑ። እቲ መልኣኽ ግና ከትንስኡ ገነሖምን ካብቶም ሓራምስ ከዓ ኣናገፎምን። ቅዱስ ሚካኤል ድማ ዕረፍቶም ገና ምዃኑን ብጸሎቶም ዝድሕኑ ከም ዘለዎ ሓቢሮም ንሶም ግና ካብቲ ዘለውኽዎ መከራሲ ዕረፍቲ ይሕሸኒ ኢሎም ብምምላሶም እቲ መልኣኽ ተንስእ መሬታዊ ብምባል ኣብ የማናይ እግሮም ተንከፎም እሞ ቆሰለት። በታ ኣብ እግሮም ንዝነበረት ቁስሊ ሕጻብ ዝሕጸባን ዝሰትያን መካናት ከዓ ይወልዳ ነበራ። ኣቦና ከዓ ፍቓዱ ይኹን ኢሎም ድማ ተንስኡ። ኣብ ኩሉ እናተዘዋወሩ ከዓ ትምህርትን ንሃቡ ተኣምራት ይፍጽሙ ነበሩ። ካብኡ ከዓ ተላዒሎም ናብ ገዳም ኣቡነ ብፁዕ ኣምላክ ይጽልማ ኸዱ። ብኽብሪ ድማ ተቐበልዎም። ኣብኡ ከዓ ቁሩብ ድሕሪ ምጽናሕ ናብ ደብረ ቢዘን ክነቕሉ ተኣዘዙ። ብዙሕ ተኣምራት እናገበሩን ወንጌል እናመሃሩን ደብረ ኮዳዱ እንዳ ኣቡነ ብፁዕ ኣምላክ ገዲፎሞም ኣብ ደመና ተጻዒኖም ደብረ ቢዘን ኣተዉ። ኣብዚ ገዳም ከለዉ ድማ ብጾምን ብጸሎትን ተጋድሎ ጸንሑ። ኣብኡ ከለዉ ካብ ዝፈጸምዎ ከዓ ሓደ መዓልቲ ኣብ ጸሎት ከለዉ 80 ኣግማል ኣብ ነፍሲ ወከፈን 80 ኣጋንንቲ ዝጸዓና ንቅዱሳን ክጻበኣ ክመጻ ከለዋ ሪኦም ገጾም ብትእምርተ መስቀል ብምምዕታብ ይትነሳእ እግዚአብሔር ወይ ዘረው ጾሩ ይጉየዩ ጸላኢቱ እምቅድመ ገጹ ኢሎም ምስ ጸለዩ ካብ ቅድሚ ዓይኖም ተሰዊረን ነፊፀን ናብ ሓደ ጸልፊ ኣተዋ። ከምቲ ጎይታ ነቶም ኣጋንንትን ሓስማታትን ኣብ ጌርጌሶን ዝገበሮም ማለት እዩ። ንሸውዓተ ወርሒ ዝኣክል ብዓብይ ተጋድሎ ከዓ ኣብኡ ተቐመጡ። ብድሕሪ እውን እግዚአብሔር ንሃገርና ክዘርዋን ወንጌል እናመሃሩ ከዓ ክባርኽዋን ስለ ዝኣዘዞም ናብ ጽልማ ሰልዳይት ስለ-ዳዊት ብምኻድ ገዳም መስሪቶም ስርዓት ሰሪዖም ማሕበር ኣቂሞም መንፈሳዊ ገድሊ ክጋደሉ ጀመሩ። ብዙሓትን ሰዓብትን ኣርድእትን ከዓ ክገብሩ ጀመሩ። በቲ ኣብ ኣቡነ ብፁዕ ኣምላክ ዝረኣይዎ ሰብ ዝጀመረ ምትእኽኻብ ብዙሓን ናብኦም ክመጹን ማሕበር ክኣትውን ጀመሩ። ኣቦና ከዓ ስርዓተ ምንኩስና እናመሃሩ ብሃይማኖትን ሰናይ ግብሪ ምናኒን ጸኒዖም ክጓዓዙ ነቶም ኣርድእቶም ይላበብዎም ነበሩ። ብዙሕ መንፈሳዊ ምኽሪ ብቐጻሊ ይምኽርዎም ድማ ነበሩ።
ከምዝና ገበሩ ካብ ዝተቐመጡለንን ብዙሕ ተኣምራት ካብ ዝፈጸሙለንን ዓድታት ከዓ ሓንቲ ዓዲ ሰልዳይት እያ። ኣብኡ ካብ ዝገበርዎ ተኣምራት ከዓ ንሓደ ካብ ኣባርዳ ዝመጽእ ሰብኣይ ገና ከይተቐልቀለ ከምዚ ዓይነት ሰብ ይመጽእ ኣሎ ብምባል ድሕሪ ምዝራቦም ልክዕ ከምቲ ዝበልዎ እቲ ሰብኣይ መጺኡ ኣብኦም መንኮሰ። ሓንቲ ንእሽቶ ጓል እውን ካብ ማዕዶ መረብ መጺኣ ብኢዶም መንኪሳ ይኹን እምበር ስድራኣ መጺኦም ብሓይል ወሰድዋ። ኣቦና በዚ ነገር እዚ ጸሎት ምስ ገበሩ ሩባታት ዓዲ ነጸፉ። እቶም ስድራ እውን ብሕማም ብድብድን ተላገብን ተጠቕዑ። ሽዑ እቶም ስድራ ከይፈተው በቲ ግብሮም ተጣዒሶም ነታ መነኮሳይት መለስዋ። ብጸሎቶም ድማ ነቲ ዝተኣዘዘ ቁጥዐ ኣህድእዎ። ኩሉ ድማ ከም ቀደሙ ኾነ። ኣቡነ አብራኒዎስ ተወልዱሉን ዝዓበይሉን ከባቢታት ኣብ ጎጃም ይኹን ዳኣ እምበር ብፍቓድን ትእዛዝን ኣምላኽ ናብ ኤርትራ ክመጹን ሓዋርያዊ ስራሕ ከበርክቱን ክኢሎም እዮም። ኣብ ኤርትራ ድማ ብፍላይ ኣብ ደቡባውን ማእከላውን ዞባታት እናተንቀሳቐሱ ስብከተ ወንጌል ኣካይዶምን ኣስፋሕፊሖምን እዮም። ድሕሪ ነዊሕ ግዜ ማለት ኣብ ዝተፈላለየ ገዳማትን መብጽሓን ዝተፈላለየ ተኣምራት ምፍጻምን ብትእዛዝ ኣምላኽ ናብ ዓዲ ሰልዳይት መጺኦም ተቐሚጦም ነይሮም። ኣብኡን ከለዉ ከዓ ቦታ ያርኤኒ ኢሎም ናብ ኣምላኽ ምስ ጸለዩ ኣዲና ቅድስተ ቅዱሳን ድንግል ማርያም ምስ ሊቀ መላእኽቲ ቅዱስ ሚካኤል ተገልጸትሎም እሞ ናብ ደብረ ጥሉል ዓምደ ብርሃን ካብ ምድሪ ናብ ሰማይ ተተኺሉ ረኣዩ። ኣዴና ከዓ በለዛ ትሪእያ ዘለኻ ቦታ ኸያ በለቶም። ከም ገዳመ ኣስቄጥስ፣ ከም ገዳመ ቆሮንጦስ፣ ከም ገዳመ ዋሊ ገይረ ባሪኸያ ቀዲሰያ ኣለኹ በለቶም። ሽዑ ዘርአብሩክ ዝተባሃለ መኮንን ብስም ኣዴና ቅድስተ ቅዱሳን ድንግል ማርያም ቤተ ክርስቲያን ሰሪሑ ምስ ፈጸመ ኣቡነ አብራኒዎስ ነቶም ደቆም መነኮሳትን መነኮሳይትን በቦትኦም ፈላልዮም ስርዓት ገበረሎም። ክሳብ ሕጂ እውን ንጸሎትን ቅዳሴን ኣብ ቤተ ክርስቲያን እንተዘይኮይኑ ናይ መነኮሳትን መነኮሳያትን ሰፈር በበይኑ እዩ። ክሳብ ሕጂ እውን ንጸሎትን ቅዳሴን ኣብ ቤተ ክርስቲያን እንተዘይኮይኑ ናይ መነኮሳትን መነኮሳያትን ሰፈር በበይኑ እዩ። ናብዚ ገዳም ድማ ብዙሓን እናመጹ ከም ከዋኽብቲ ሰማይ ከሰርግዋ ጀመሩ። ወረ ኣቦና ከዓ ኣብ ኩሉ ይስማዕ ስለ ዝነበረ ናብኦም እናመጹ ዘመንኩሱ በዚሖም እቲ ገዳም እውን ደልደለ። እቲ ገዳም ደብረ ጥሉል ኣቡነ አብራኒዎስ ተባሃለ። መብዛሕትኡ እዋን ግን በቲ ኣቡነ አብራኒዎስ ኣብ ከርሲ ኣዲኦም ከለዉ ዝፈጸምዎ ተኣምር እንዳ ኣቦና ተባሂሉ እዩ ዝጽዋዕ። ኣብ ስብከተ ወንጌልን ገድሊ ምንኩስናን ከለዉ ኣቦና ብዙሕ ፈተናን ተጻብኦን ይገጥሞም ነበረ እሞ ይኹን ዳኣ እምበር ንኹሉ በቲ ስሙር ጸሎቶምን መንፈሳዊ ተጋድልኦምን ብዝገብርዎ ተኣምራታዊ ስርሖም ይሰግርዎ ነበሩ። ኣቦና ስለ ታርእቲ ተዋህዶ ሃይማኖቶም ካብ ዝተፈተንዎ ክሳብ ማእሰርቲ ዘብጽሖም እዋን ከም ዝነበረ ገድሎምን ታሪኻዊ ጽሑፋትን ዝገልጽዎ እዩ። እዚ ከዓ ሓደ እዋን ንጉስ ተክለ ሃይማኖት ዝተባሃለ ንጉሰ ኢትዮጵያ በቲ ግዜቲ ሩባ ሰጊሩን ንገዛኢ ስራየ ንዝነበረ ዮሃንስ ኣቤቶ ማሞ ንኣቦናን መምህራን ሕጊ መነኮሳትን ደብረ መርቆሬዎስ ደብረ ድማ ዝኾኑ ኣባ ላይከ ወልድ፣ ኣባ መስዋዕተ ጽዮንን ኣባ መፍቀሬ ክርስቶስን ከምኡውን ሃረየ ሰባኪን ኣሲሩ ክሰደሉ ኣዘዞ። በዚ ትእዛዝ እዚ ከዓ ኣብ ቤት ማእሰርቲ ተመቕሑ። ኣብኡ ኮይኖም ድማ ብትግሃት ናብ ኣምላኾም ይጽልዩ ነበሩ። ቅዱስ መልአኽ እናተገልጸ ድማ ይጽናንዖም ነበረ። ክፉእውን ከምዘይቀርቦምን ከምቲ ጸላእቶም ዝሓሰብዎ ዘይኮነሲ መረብ እውን ከምዘይሰግሩን ገለጸሎም። እቲ ማእሰርቲ እውን ንጽቡቖም ንደቆም ምስክር ክኸውን ምዃኑ ነገሮም። ኮይኑ ድማ ኣቦና በቲ ከባቢ ህዝቢ ፍቱው ስለ ዝነበሩ እቶም ህዝቢ ብፍላይ ህዝቢ መራጉስ ኣቦና ሓሊፍና ኣይንህብን መረብ እውን ኣይነስግሮምን ብምባል ተቃውሞ ኣልዓሉ። ኣቦና ስለቲ ተዋህዶ ሃይማኖት በቶም ዓለውቲ ሃይማኖትን ፈተውቲ ስልጣኖምን መከራ ይበጽሖም ከም ዘሎ ብዝተረድኡ ሰሊኦም ክሳብ ሞት ክበጽሑ ንሓድሕዶም መሓላ ገበሩ። ዝናገፉሉ ሜላ ድማ ሓሰቡን ምኽሪ ድማ ገበሩን። ነቲ ምኽሪ ድማ ነቲ ገዛኢ ኣካፊሎሞ እኳ እንተነበሩን ነቲ ምኽሪ እውን ሰሚዕዎ እንተነበረ ጸኒሑ ምኽሪ ጸላእቶም ሰሚዑን ንንጉስ ፈሪሑን ሓሳቡ ስለ ዝቐየረሎም ዓብ ባእስን ውግእን ኣንጻር ገዛኢ ገበሩ። 30 ዝኾኑ ካብኣቶም ከዓ ኣብቲ ባእሲ ተቐትሉ። ኣቦና እዚ ነገር እዚ ብምስምዑ ሓዚኖም ትህርምቲ ብምግባር ብምብላዕን ምስታይን ኣበዩ። 4 ሱባኤ ምስ ወድኡ ከዓ
እቲ ክእሰሩ ዝኣዘዘ ንጉሥ ተክለ ሃይማኖት ተቐዝፈ። ብኽብሪ ድማ ካብ ቤት ማእሰር ወፁ። ቅድሚ ናብ ገዳሞም ምምላሶም ድማ ብዙሓን ቦታታት እናባረኹ ምስ ቅዱሳን እናተራኸቡ እግረ መገዶም ዑደት ኣካየዱ። ንዕረፍቶም 2 ዓመት ክተርፎ ከሎ ነቲ ቅድም ኣብ ግዜ ህፃንነቱ ካብ ምድረ ደንብያ ኣትሒዙ ዝተኸተሎም ኣካለ ክርስቶስ ንዝተባሃለ ተማሃራዮም ቀዳማይ ወደይ መስቀለይን መንበረን ሂበካ ኣለኹ በልዎ። ኣባ ኣካለ ክርስቶስ ድማ ኣሽንካይዶ ብሂወትኩም ከለኹም ብድሕሪኹም እንተኾነ እውን ኣብ መንበርኩም ቅመጥ ኣይደፍርን የበሎም። ትሕትና ዞም ኣቦታት ክንደይ ደስ ዘብል። ንሶም ግና እዚ ብናተይ ፍቓድ ዘይኮነስ ብናይ ጎይታ ቃለይ ዝብለካ ዘለኹ ምስ በልዎ ሕራ ይበለ። ሽዑ ኣቡነ አብራኒዮስ ንሙሉኣት ማሕበር ኣኪቦም ብድሕሪኦም ንኣባ ኣካለ ክርስቶስ ከም ዝሸሙሎም ገለጹሎም። ደጊም እቲ እግዚኣብሔር ዝሃቦም ዕድመ ከም ዝኣኽለ ኣፍለጥዎም። ምስ ኣዴና ቅድስተ ቅዱሳን ድንግል ማርያም ምስ ቅዱሳን መላእኽቲ ተዓጅቡ ብምምጻእ ከምቲ ንኹሎም ቅዱሳን ዝሃቦም ቃል ኪዳን ንኣቡነ ኣቦና አብራኒዮስ እውን ቃል ኪዳን ሃቦም። ኦ ፍቁረይ አብራኒዮስ ዝኽርኻ ዝገበረ ቤተ ክርስቲያንካ ዝሃነፀ ኣብ ገዳምካ ዝመንኮሰን መጽሓፈ ግልኻ ዘጸሓፈን ዘንበበን ኃጢአቱ ክስረየሉ ኣብቲ ዘይሓልፍ መንግሥተይ እውን ዘለዓለም ከንብረየ ዝብል ቃል ኪዳን ድማ ተዋህቦም። ጎይታ ባዕሉ እውን ስለ ሐዋርያው ትጋህቶምን ስማዕትነቶምን ድንግልንኦም ብቃሉ ሰለስተ ክብሪ ሃቦም። ንእሽቶ ሕማም ከኣ ሓሚሞም ብዕለት 21 ነሓሰ ነፍሶም ካብ ስግኦም ተፈልየት። ነፍሶም ከኣ ብኢድ መላእኽቲ ብኽብሪ ናብ ናይ ዘለዓለም ማሕደርያ ኸደት። መቓብሮም ከኣ ኣብ ጥቓ እቲ ዓብዪ ቤተ ክርስቲያን እንዳቦና ንበይኑ ቤተ ክርስቲያን ቅድስት ማርያም ተሰሪሕሉ ብኽብሪ ተዓቂቡ ይርከብ። ጥቓተ መቓብሮም ዘለዎ ቤተ ክርስቲያን ድማ ኣቦና ደው ኢሎም ጽሊሉ ከም ዝነበሩ ዝፍለጥ 2 ኣእማን ኣለዋ። ነዘን 2 ኣእማን ድማ ግብፃውያን ጳጳሳት ስለ ክብሪ ኣቦና ክብሉ ይሳለምዎን ከም ዝነበሩ ይፍለጥ። እዚ ከዓ ዜና ገድሊ ኣቦና ካብ ሃገርናን ካብ ኢትዮጵያን ሓሊፉ ግብፅ በፂሑ ከም ዝነበረ ዘረጋግፅ እዩ። ገድሊ ናይ ኣቦና አብራኒዮስ ካብ ባሕረብ ጭልፋ ነዚ ይመስል። ሰላም ለከ አብራኒዮስ ፍጹም ዘደብረ ልምላሜ ስዩም በረከተ ሰማይ ወምድር እስመታው ህበከዮም ባረከነ ለደጭቅከ በቡራኬ ብዙ ሰላም ከመባረኮም ኖህ ለያፌት ወስየም በረከትን አማላድነትን ናይ ቅዱስ አቦና አቡነ አብራኒዮስ ምስኩላትና ህዝበ ክርስቲያን ጽንዑ ይንበር አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።